Hello everyone, this is Habtab Language Academy. እዚ ሃብታብ ላንጉጅ ኣካዳሚ። ኣብ ናይ ሎም መዓልቲ ናይ ዩቲዩብ ቻነል መደብና መልስታት ነቶም መዓልታዊ እንጥቀመሎም ወይ መዓልታዊ ዘጋጥሙና ናይ ቋንቋ እንግሊዝ ሕቶታት ዝብል ክኸውን እዩ። ቅድሚ ሕጂ 100 ኣገደስቲ ሕቶታት ወይ 100 ኣብ መዓልታዊ ህይወትና ኣገደስቲ ዝኾኑ ሕቶታት፣ 100 ኣብ መዓልታዊ ህይወትና ኤቭሪዴይ ኢንግሊሽ ኢልና ንገልጾ ኣገደስቲ ዝኾኑ ሓረጋት ዝብል ብብዝሒ ዝቐርብ ኣነ ኣቕሪበ ኣለኹ። ሕጂ ግን እቲ ሕቶታት ፈሊጥና ክንሓተሉ ንኽእል። እዚ ሕቶታት ብካልእ ሰብ ክንሕተት ከለና ግን መልስና እንታይ እዩ? ንነፍሲ ወከፍ ናይዘን 100 ሕቶታት ኣብ ዝተፈላለየ ኣጋጣሚ እቲ ቅኑዕ ዝኾነ መልሲ ክንህብ ንኽእል ኢና። ስለዚ ሎሚ ኣብ ክንዲ ሕቶታት መልስታት እዩ ዘቕርብ ዘለኹ። ንነፍሲ ወከፍ ሕቶ ሽዱሽተ፣ ሸውዓተ፣ ሸሞንተ ወይ ካብኡ ንላዕሊ ዝተፈላለየ መልሲ ኣብ ዝተፈላለየ ኣጋጣሚ ክንጥቀመሉ ንኽእል። ብዝተፈላለየ ምኽንያት ክንህቦ ንኽእል ዝተፈላለየ መልስታት፣ ቫራይቲ ኦፍ ኣንሰርስ፣ ብዙሕ ምርጫ ከም ዝህልወና፣ ዝተፈላለየ መልስታት ከዓ ኣብ ዝተፈላለየ ኩነታት እውን ትኽክል መልሲ ትኽክል መልስታት ነቶም 100 መዓልታዊ እንጥቀም ኣገደስቲ ሕቶታት እዩ። መጀመርያ ሰብ በሉ ላይክ ኤንድ ሼር፣ ርእይቶትኩም ከዓ ብጣዕሚ ኣገዳሲ። ርእይቶ ኣብቲ ዝተሰርሐ ቪድዮ ዘይኮነ እንታይ ቪድዮ እንተሰራሕኩ ዝያዳ የገድሰኩም። ዝኾነ ይኹን ውልቀ ሰብ ተጋግየኒ እያ ወይ ትደናግረኒ ኣላ ወይ ትብርትዓኒ ኣላ ዝብላ ዝኾነ ክፋል ናይ ቋንቋ እንግሊዝ እንተ ደኣ ጽሒፉለይ፣ ኦን ዳት ቤዝ ቪድዮ ክሰርሕ ኩሉ ሻዕ ድሉው ኣለኹ። ሕጂ ናብ ስራሕና፣ ናብ ትምህርትና። 100 መልስታት ወይ ከዓ መልስታት ነቶም 100 ኤቭሪዴይ ኢንግሊሽ ተባሂሎም ዝፍለጡ ሕቶታት ወይ መዓልታዊ ዘጋጥሙና ሕቶታት። ቀዳማይ፣ What do you do? What do you do? እንታይ ትሰርሕ ወይ እንታይ ሞያኻ ማለት እዩ። ወይ ከዓ what's your job ኢልና ንሓትት ንኽእል። ነዚ ብዙሕ ግዜ ንህቦ መልሲ ሓደ ዓይነት እዩ። What do you do? I'm a teacher. I'm a student. I'm an engineer. እዛ ስትራክቸር እዚኣ ዳርጋ ኩሉ ሰብ ዝጥቀመላ እያ። ካልእ እንታይ ፖሲብል መልሲ ኣለና ምስ ዝተፈላለዩ ኩነታት? I work for GM። ኣብ ክንዲ ሞያና ንጠቅስ፣ I'm a teacher, I'm a nurse ኢልና እቲ ንሰርሓሉ ትካል ወይ ሚኒስትሪ ወይ ዝኾነ ካምፓኒ ክንጠቅስ ኮይና፣ I work for ኢልና ነቲ ትካል ንጠቅስ። I work for GM፣ GM ጀነራል ሞተርስ ዝብል ሓደ ሓበር ናይ ኣሜሪካ እዩ። I work for Coca, I work for the Ministry of Health, I work for the Ministry of Education ብምባል ነቲ ዝሰርሓሉ ትካል ንገልጽ። ወይ ባንክ ክንብል ንኽእል። ምርጫ ሓደ ሰብ ስራሕ እንድሕር ዘይብሉ፣ ካብ ስራሕ ወፃኢ ኮይኑ ስራሕ የብሉን፣ እንታይ ይብሉ? I am unemployed. Employ ምቑፃር ማለት እዩ። Employed ኢልና someone is employed፣ ሓደ ሰብ ተቖፂሩ ኣሎ፣ ቁፁር ወይ ከዓ ስራሕ ኣለዎ ንምባል እዩ። Unemployed ከም ብዙሕ ናይ ቋንቋ እንግሊዝ ቃላት UN ብቕድሚት ምውሳኽ፣ unemployed ከዓ ዘይተቖፀረ ወይ ስራሕ ዘይብሉ ማለት እዩ። ብዙሕ ግዜ ኣብ ዜናታት unemployment rate፣ unemployment በዚሑ ውሒዱ ዝብል ንሰሚዕና። Unemployment ከዓ ብሓፈሽኡ እቲ ስራሕ ናይ ምስኣን ኩነታት ማለት እዩ። ስለዚ I am unemployed፣ ስራሕ የብለይን። ካልእ ተቖፂርና ኣይንሰርሕን ንህሉ፣ ግን ናትና ዝኾነ ንእሽቶይ ስራሕ ፈጢርና ባዕልና ንሰርሕ ዘለና። ሓለቓ የብልናን፣ ተቖፃርና ሰብ የለን፣ ግን we employ ourselves፣ ነብስና ቆፂርና ባዕልና ንኸይድ ዘለና። I am self employed። ዋላ ኣብ ፅርግያ ፉል ሸቂጡ ድዩ ኮሚደረ ሽጉርቲ ሸቂጡ ከይድ፣ self employed፣ ንነብሱ ባዕሉ ስራሕ ፈጢሩ ይነብር ኣሎ ማለት እዩ። ዝቆፀሮ ሰብ የለን ከም ሰራሕተኛ። ስለዚ I am self employed። ወይ ንእስ ዝበለ ቢዝነስ እንተኮይኑ እቲ ባዕልና ንካይዶ ዘለና፣ I run my own business። Run ምጉያይ እዩ ቃል ብቃሉ፣ ግን I run my own business ከለና ናይ ገዛእ ርእሰይ ቢዝነስ ባዕለይ የካይድ። ስለዚ ንእሽቶይ ድኳን ሃልይዎ ወይ ንእሽቶይ ዝኾነ ካልእ ዓይነት ትካል ሃልይዎ፣ ትካል ናቱ ቢዝነስ የካይድ ሰብ ማለት እዩ። ሓደ ሰብ ንዓመታት ስራሕ ፀኒሑ ዕድሚኡ ኣኺሉ ካብ ናይ ስራሕ ዓለም ተገላጊሉ ጥሮታ ዝኸውን እንታይ ይብል? I'm retired። Retired ጥሮታ እዩ። ወይ I'm retired now. I used to teacher። ሕጂ እኳ ጥሮታ ወፂአ ግን መምህር ነይረ። I used to be፣ used to be ኢልና ንገልፆ ሻዕ habitual action ወይ ንነዊሕ ግዜ ዝኸይድ ነበረ ወይ ዝደጋገም ነበረ ኣብ ሕሉፍ፣ ሕጂ ግን ኣቋሪፁ ኣሎ። I used to be a teacher. I'm retired፣ ጥሮተኛ እየ። I'm retired now፣ ሕጂ ጥሮታ ወፂአ ኣለኹ። I used to be a teacher፣ ግን ቅድም መምህር ነይረ ንምባል። ስለዚ በዚ ዝተፈላለየ ካብ ሸውዓተ ዓይነት መልስታት ከከም ኩነታቱ ክንምልስ ንኽእል ማለት እዩ። ካልኣይቲ፣ Are you married? እዚኦም እተን ኮመን መልስታት yes I am፣ no I am not ዝብል ኣለዋና። ግን ኩሉ ሻዕ yes I am፣ no I am not ድዩ እቲ መልሲ? ስለዚ እቲ ዝተፈላለየ እንታይ እዩ? Yes, I am፣ እወ ተመርዕየ። No, I'm not፣ ኣይተመርዓኹን ብሓፂሩ። Yes, I have been married for 30 years. Yes, I have been married for 30 years. እወ ነዚ 30 ዓመታት ኣብ ሓዳር ፀኒሐ ኣለኹ። ኦኬ። ሕጂ I am married ካብ ተመርዒ ላዕሊ ኣብ ሓዳር ከም ምህላውካ እዩ ሪፍሌክት ዝገብር፣ ዘንፀባርቕ። ስለዚ I have been married for 10 years. I have been married for 20 years. ነዚ 20 ዓመት ኣብ ሓዳርካ ከም ዘለኻ። I'm engaged. We are going to get married in the near future. I'm engaged፣ ተሓፅየ ኣለኹ ማለት እዩ። We፣ ሕጂ መጀመርያ I ኢለ ብዛዕባ ነብሰይ ሕተት ኣለኹ። ድሓር ግን if I'm engaged ካልእ ይትልሃል ማለት እዩ። We are getting married in the near future. We are getting married soon. ኣብ ዝቐረበ ግዜ ክንምርዖ ኢና። ካልእ ኣብ ክንዲ no፣ no ኩሉ ሰሚዕና ከይደናገርና መታን፣ no, I'm single. No፣ ሕጂ እቲ ኢንፎርማል መልክዕ ናይ no እዩ። ካልእ ትርጉም የብሉን። No, I'm single ይብሉኻ ገለገለ ሰባት። ካልእ I'm not married, but I'm in a relationship. I'm not married, but I'm in a relationship. I'm not married፣ ኣይተመርዓኹን ማለት እዩ። ግን ንመርዓ ትኾነኒ ወይ ንመርዓ ዝኾነኒ ዝበልኩ ሒዘ ኣለኹ። ኦኬ፣ I'm in a relationship። ኣለንቲ ዝምድና ጀሚረ ኣለኹ፣ ግን ኣይተመርዓኹን፣ ኣይተሓፀኹን ኣለኹ። So I'm not married, but I'm in a relationship። ግን ኣለኒ ናተይ ወይ ኣለኒ ናተይ ንምባል። ካልእ ተመርዕዩ ዝተፋትሐ ሰብ እንታይ ይብል? I'm divorced። ዲቮርስ ምፍታሕ ማለት እዩ። ሕጋዊ ዝኾነ ምፍታሕ፣ ፔፐርስ ዘለዎ ሕጋዊ ምፍታሕ። I'm divorced። ብሕጋዊ ዝኾነ መገዲ ከይተፋታሕካ ንሕሰብ ኢልካ ተፈላለኻ ኣለኻ ብገለ ዘይምርዳእካ፣ you simply say, "I'm separated." I'm separated። ተፈላሊና ኣለና። ተፋቲሕና ኣይትብልን ኢኻ፣ ምክንያቱ ሊጋሊ ቤት ፍርዲ ኣይወዳእካዮን። ግን ገለ ነገር ተጋረጭኻ በበይንኻ ትነብር ኣለኻ already። I'm separated። ወይ ሓንቲ ሰበይቲ ተመርዕያ ነይራ፣ ሰብኣያ ብህይወት የለን እንተኾይኑ እንታይ ትብል? I'm a widow። ኦኬ። ብፍላይ ኣብዚ ናይ ትካላት ናይ መንግስታዊ ዝኾነ ፎርምስ ክንመልእ ከለና ትኽክል ክምላእ ኣለዎ። ሜሪታል ስታተስ ናይ መርዓ ኩነታትካ ማለት እዩ። ሜሪታል ስታተስ ኢሉ ሸውዓተ ሸሞንተ ምርጫ ይብለካ። እዞም ኩሎም ዝብሎም ዘለኹ ኣብቲ ምርጫ ኣለዉ፣ ኣብ ብዙሕ ናይ ቤት ፅሕፈት ቅጥዕታት። ስለዚ እቲ ትኽክል መልሲ ክህብ ኣገዳሲ እዩ። I'm a widow። ሰብኣይ ተኮይኑ ከዓ በዓልቲ ቤቱ ዝሞተቶ I'm a widower። I'm a widower። ካልእ ክልተ ሰባት ከይተመርዓዉ ግን ብሓደ ክነብሩ ወስኑ፣ ብሓደ ነብሩ ኣለዉ። ከም ሰብኣይን ሰበይትን ወሊዶም ዘሚዶም ብሓደ ነብሩ ኣለዉ። እዚኦም ከዓ I'm in common law፣ common law relationship እዩ ዝበሃል። I'm in common law ክብሉ ይኽእሉ። ኦኬ፣ ሳልሰይቲ ሕቶ፣ why are you learning English? Why are you learning English? ንኾና ብዙሕ ሰብ ዝተወሰነ መልሲ ኣለዎ ወይ ዋላ መልሲ ይጠፍኦ እዩ ትብሎ ዝርአ። ስለዚ for work፣ ሰባት ሕፅር ኣቢሎም for work፣ ስራሕ ምእንቲ ክረክብ፣ ስራሕ ምእንቲ ክሕግዘኒ፣ ወይ ከዓ so I can communicate when I travel። So I can communicate፣ ምስ ሰባት ክዘራረብ ክበሃል ምእንቲ ክእል ኣብ ዝጓዓዘሉ እዋን ወይ ካብ ዓዲ ኣብ ዝኾነ ሃገር ኣብ ዝኸደሉ እዋን ማለት እዩ። Because I would like to immigrate to Canada። ምክንያቱ ንካናዳ ክኸይድ ወይ ክስደድ ስለ ዝሓስብ ወይ ስለ ዝደሊ። Because I would like to immigrate to Canada። Because I would like to immigrate to Uganda። ዩጋንዳ ክኸይድ ኣብኡ ክነብር ስለ ዝደሊ። ስለዚ ቋንቋ እንግሊዝ ከድልየኒ ማለት እዩ። ካልእ I'm thinking of studying in UK። I'm thinking of studying in UK። ዓዲ እንግሊዝ ከይደ ክመሃር ሓስብ ኣለኹ። ስለዚ ዓዲ እንግሊዝ ከይደ ክመሃር ስለ ዝሓስብ ቋንቋ ክፈልጥ ኣለዎ። As a refugee ኣብ ኢትዮጵያ፣ ኣብ ኤርትራ፣ ሱዳን ዝነብር ዝኾነ ኤርትራዊ ንኣብነት ካናዳ ሓስብ ዘሎ ቋንቋ ክመሃር ኣለዎ። ነዚ ኢሉ እንታይ ነብር? ስለዚ እዚ ሰብ እንታይ ክብል ይኽእል? Because I'm thinking of studying in the UK, I'm thinking of traveling to Canada። ኩሉ እዚ ፖሲብል መልስታት እዩ። እንታይ ኣሎ ኮሞን ንገብሮ ጌጋ ኣብዚ? I'm thinking to studying is wrong። I'm thinking to study፣ no, I'm thinking for is the right answer። ስለዚ ኣብዚ ንጥቀመላ ፕሪፖዚሽን I'm thinking of studying in the UK, I'm thinking of studying in Canada, whatever። Okay? ስለዚ not to። ራብዐይቲ ሕቶና where did you learn English? ወይ ከዓ how did you learn English? ቋንቋ እንግሊዝ ኣበይ ተማሂርካዮ ወይ ከመይ ተማሂርካዮ ንዝብል ሕቶ እንታይ መልስና? I have been studying on my own። I have been studying on my own. On my own ብውልቀይ ማለት እዩ፣ ባዕለይ። ኦኬ? ባዕለይ ክመሃር ወይ ከጽንዕ ጸኒሐ። ካልእ፣ I took a short course in Habtab Language Academy. I took a short course. ሓጺር ኮርስ ወሲደ ተማሂረ። I did an intensive course. ኢንተንሲቭ ጽዑቕ ማለት እዩ። ሓደ ናይ 3 ወርሒ ኮርስ ተልዩ፣ ሓደ ግዜ ዘይብሉ ሰብ ኣብ ክንዲ ሰለስተ ግዜ ኣብ ሰሙን ሰዓት ሰዓት፣ ሽዱሽተ ግዜ ኣብ ሰሙን፣ ኣብ ክንዲ 3 ሰዓት ከዓ 3 ሰዓትን ፈረቓን ገይሩ ናይ 3 ወርሒ ኩሉ ካልእ ስራሕ ገዲፉ ኣብ ሓንቲ ወርሒ እንድሕር ወዲእዎ ኢንተንሲቭ ኮርስ፣ ጽዑቕ ኮርስ። ስለዚ I did an intensive course ከዓ ክንብል ንኽእል። ሓደ ጽዑቕ ኮርስ ወሲደ ተማሂረዮ። My friend taught me. My friend taught me. ዓርከይ ምሂሩኒ። እቲ ቋንቋ ዝዛረብ ዓርኪ ተሊካ ብዝሒ ብምህላው ክትመሃሮ ትኽእል። ወይ ከዓ I picked it up from movies and songs. ገለ ሰባት ብዝሒ ናይ ቋንቋ እንግሊዝ ደርፍን ፊልምታትን ክርእዩ ስለ ዝበሉ ከምቲ ናይ ቋንቋ ንክንመሃር ከለና ዘሎ ኣገባብ ማለት እዩ። ከይተረድኦም ካብቲ ፊልምታት ብዝወስድዎ እቲ ቋንቋ በብቑሩብ ክዛረብዎ ይጅምሩ። ዋላ ቋንቋ ህንዲ ክዛረቡ ከለዉ ኤርትራውያን ንፈልጥ ብዝሒ ፊልም ምርኣይ ማለት እዩ። By listening to English songs ወይ ከዓ ቋንቋ እንግሊዝ ሙዚቃ ስለ ዝፈቱ፣ ኢንግሊሽ ደርፊ ጥራሕ ስለ፣ I mean፣ ደርፊ ኢንግሊሽ ጥራሕ ስለ ዝሰምዕ ኩሉ ግዜ ካብኡ እየ ተማሂረ ክብል ይኽእል ሰብ። By watching soap operas፣ ተኸታታሊ ፊልም ናይ ቋንቋ እንግሊዝ ስለ ዝፈቱ። ኣዝዩ ብዙሕ ፊልምታት ኣሎ፣ ብፍላይ ናይ ቆልዑት ንክትመሃረሉ ቋንቋ ብጣዕሚ ቀሊል። እዚ ንቆልዑት ኢና እንገብሮ ናይ ካርቱን ፊልምታት፣ ቆልዑ ብዙሕ እዮም ዝመሃርሉ። ዓበይቲ እውን ጎኒ ጎኑ ቋንቋ እንግሊዝ ይመሃሩ፣ ምክንያቱ ብንፅር ዝበለ ቅልል ዝበለ እንግሊሽ ስለ ዝቐርብ። ወይ ካልእ ፊልምታት ከም በዓል ፍሬንድስ ዝኣመሰለ ከዓ ገለ ሰብ ክከታተሎ እዩ። መስሓቕ ዝኾነ ኩሉ ሻዕ ትከታተሎ ከይተረዳእካ ዝብልዎ መዓልታዊ ዝብልዎ ቋንቋ። እቲ ፅቡቕ ነገር ናይ ሶፕ ኦፔራስ ወይ ናይ ተኸታታሊ ፊልም እቲ ዕላል እቲ ዘረባ ናቶም ናይ ኤቭሪደይ ኢንግሊሽ እዩ። ስለዚ በዚ እውን ቋንቋ ዝኽእሉ ሰባት ኣለዉ። ካልእ by participating in English language WhatsApp groups፣ ቋንቋ እንግሊዝ ክመሃሩ ናይ ዝደልዩ ግሩፕስ ኣብ ዋትስኣፕ ኣቲና ሕጂ በብናትና ድሌት ክንመሃሮ ንኽእል ነገራት ኣሎ። ስለዚ ቋንቋ ክመሃሩ ጥራሕ ዝደልዩ ዝፈጠሮ ግሩፕ ተልዩ ኣብኡ ኣቲኻ ምስኦም ብዲስካስ ምግባር ምዝርራብ ኩሉ ሻዕ እውን ቋንቋ ክከኣል። ስለዚ እዚ ኩሉ በበይኑ ዓይነት መልስታት ኣለና። ኣክንዲ ኩሉ ግዜ ሓንቲ መልሲ ንህብ ንዝተፈላለየ ሕቶ ናይ ቋንቋ እንግሊዝ ዋላ ዝኾነ ቋንቋ እውን ኣብ ዝተፈላለየ ኩነታት ክወሃብ ዝኽእል ብዙሕ መልስታት እዩ ዘሎ። ስለዚ ሓሙሽተ ሽዱሽተ ቫራይቲስ ወይ ዓይነታት ኣጽኒዕና ጸኒሕና ኣብ እንሕተተሉ እቲ ዝሓሸ ምስቲ ኩነታት ዝኸይድ ቅኑዕ ቅቡል መልሲ ክንህብ ንኽእል። ስለዚ ብኸምዚ መልክዕ ነዞም 100 ሕቶታት ነፍሲ ወከፎም ክወሃብ ዝኽእል ዝተፈላለየ ዓይነት መልስታት ድሓትኩ ኣቕሪበ። እዚኣ ቀዳማይቲ ክፋል እያ። ካልኣይ ክፋል ሒዘ ክሳዕ ንራኸብ። Have a nice time. Bye bye.